ሰላም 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 ክቡራትን ክቡራንን ተከታተልት መደባት ማህዘር ፍልጠት ከመይ ቀም ይሁን ንሎማ አንቲ አማከል አዲስ አበባ አብ ክፍለ ከተማ ቦሌ ብዛዕባ ዝተፈፀመ ዓይኒ ዘፍጠጠ ናይ ስርቅ ፍፃመ ወይ ተግባር ብዝምልከት ሓደ ቪድዮ ሒዘርኩም ቀሪብ ኣለኹ። እዚ ቪድዮ እዚ ብሲሲቲቪ ካሜራ እዩ ተቐሪፁ። ከምቲ ትርእይዎ ኣርባዕተ መኻይን ደው ኢለን ኣለዋ። እቶም ኣኽላብ እንደገና ርእይዎም ንቅድሚት ጎይ ኣለዉ። ዝተፈለየ ምንቅስቃስ ስለዝተዓዘቡ ይመስለኒ በቲ ኣንጎሎ እንደገና ናብተን መኻይን ከዓ ርእዮም እቶም ስራቅ ትመፅሉ ርእዮም እንዳጎዩ ይመፅለዉ። እቶም ኣኽላብ ነውሕ ኣለዉ፣ ግን ምንም ኣይመስሎምን እንዳጎዩ ይመፅለዉ ርእዩ። በዚ ፍጥነት እዚ ቀልጢፎም ናብቲ ናይ ስርቂ ተግባር እዩ ተዋፊሮም ማለት እዩ። ናይተን መኻይን ስፖክ እዮም ሰርቆ ዘለዉ። በዚ ኣጋጣሚ እዚ ርእዎም በዚ ቅፅበት እዚ እንታይ ዋኖም ኣምሊቆም እንታይ ዋኖም ባህድሙ ከም ዘለዉ ርእዎ። ብጣዕሚ ዘስደምም ዝገርም ናይ ስርቂ ተግባር ማለት እዩ። ተመክላብ ጎይቦም ኣለዉ ረይ በዓል ገዛ ካወፅ ኣሎ ናይታ ማኪናዋ እናኸውን ክእል ይርእዮም ይጎዮም ኣሎ ክርክቦም ይርክቦምን ዝተፈልጠ የለን። በዛ ኣጋጣሚ እዚ ኣብ ኣዲስ ኣበባ ትነብሩ ክቡራትን ክቡራንን ተኸታተልቲ መደብና ፍሉይ ዝኾነ ጥንቃቐ ክትገብሩ ክናደርኩም ንፈቱ ማለት እዩ።